مرحبا يا حواتي أبزز لكم سلام كتلو لي تسحى يقبر تريئن لكم دوني سمعون لكم حدا اسكا قبرو just a second أبزي فتنو لكم hands up I don't know why أبياتني okay مرحبا يا حواتي زي فيديو قد خلت عمد الصراحة هو أقداسيت سلا زبالكوا ملي سبزخ حنساب كسمعكم دحريقو خا حدش كريقكم تحدوتات أو زمتاني كقلت لكم كفتني حنساب بحنساب كنا نسمعيا 10 دقيقة ندحر تفلتوا خينكم يا دحن كستاي سكيب كبروه انتم حدش تخاني نا حدش أنا عفوا مالتيو وي شير كابلو وموز لايف مجمريا غزي إلو مزاتو زلهو سلازي كستاي شير بلو حنساب اندان بزعبا بحتصيرو بزعبا خستايو زي كمي جيرنا زخونة أب مقبديو أب كوسميتيك سمتات أزو كيميكلز نبلو سمتات سيكونس كيميكلز بقللو كنرخبو نخيل دما خا أينايو حدقنيا أينايو يا صبق زخونة ننفسنا زقلت كستاي كمي جيركا خترخبو خم تخيل انت اللو خا انت ختقبر كم تخيل كنقرأكم يدلي مالتيو أبز خريقكم يا حنسب زي أخا كسمعكم يا حنسب مونس تي فيديو قدم تفلتوا تخونيكم قاليكم just a second إيكو هجي كل عائل هاي هو تي أبز لكم والسلام كتلو لي تصفى يقبر لما أنا تيك توك بزح زي بوست باست ويت سام باست أنا يسمى ما أتصل صبح أيكونن زيدو صبح أيكونن زبل فيديو طريق أني كنت بتعلى الله خلو نخيل كله تزيشيت أنا لو مالت هيكونن إن حراف كده ملهم كمان بمنجستي انتاي متعنانا زمت سني بعلنا حلافنت كنوسد لنا ومحتاج كمان فيديو سريحني رأسنا كمان رأيوه زعابي أورجان بنفسنا انتايو نحريلكم قربتنا مالت كأنا كله أب قربتنا نقبره أبدلنا يعني مالتيو محتاج كمان إكسبيرمنت جرام نيرم مثلا تسد كأملم هذا الشيء أنت إيدهم كريم نايتس هاي جرام لنا أبنت شعود قروب ساعات وسيدهم مالتيو هبتسب شعو أبلا بور كيدهم فتشمو بتي أحنتي إيدهم أبتي أحنتي وجن مالتيو شعون مثلا تسب كردقوا ويكرئوا كله أبقربتنا نقبره تخيلنا بدمنا خمسة أتو شعو أحنتي إيد بدي أحنتي إيد وسيدهم كله تدم أبتي تي أفاوس أبتي كريم ناي هاي مالتسني ناي هاي سان كريم إزنبرن يوم كيلوم نتيوم سبعة بركبوز حسب أي ردون يوم ወይ ኣይሓስበሉን ኣብ ቆርበትና ወይ ኣብ ፀጉርና ንገብሮስኒ ትኺሎ ኣብ ደምና ከምዝኣቱ ኩሉ እቲ ዝፍቀር ከዓነ ጥዕና ኣለዎ ማለት ኣይኮነን ሕጂ ኣብዚ ሓደ ክልተ ክገልፀልኩም ኣገዳሲ ዝብሎ ማለት እዩ ከምኡ እዚኦም ህንዳውያን ወይ ቻይናውያን እንታይ እዮም ዝብሉ ኣብ ናይ ጥዕና ክስታይ እዚ ትምህርቲ ኩሉ እቲ ክትበልዖ ትኽእል ጥራይ ካብ ቆርበትካ ክትገብሮ ዝግባእ እዩ ዝበሃል ብጠቕላላ ማለት እዩ ኬሰምና ክትበልዖ ትኽእል ኢኻ ግን ሳምና ኣሎ ንኣብነት ዘይጎድኣካ ሳምና ከዓ ኣፋውስት ኣለዎ ኣሎ ማለት እዩ ስለዚ ሕጂ ንዓይ ኣገዳሲ ዝብሎ ስለምንታይ ዘቕርቦ ዘለኹ ብዙሕ ሰባት ፀጉሮም ሕብሪ ክልክልዎ ከሎ 10 ግዜ ሕብርታት ፀሊም ድዩ ብሎንድ ድዩ ብራውን
ኣይሓስቡሉን እዮም ትኽኢልካ ኬሚካል ኣብ ደምና ንኣቱ ዝኣቱ ዘሎ ኬሚካል ኢና ንምግቦ ዘለና ነቲ ነብስና ብኣፍና ንበልዑ ጥራይ ኣይኮነን ወሳኔ ኣብ ነብስና እንታይና ንጥቀም ከማን ብጣዕሚ ወሳኔ እዩ ከምኡ ከማን እዚ ሜክኣፕ 10 ግዜ ምግባር እዚ ቆርበተይ ክቀይሕ ዶ ሕብረይ ክቅየር ዶ ማለት ስበቲ ናትና ፀጋ ዘለና ኣብ ክንዲ ነመስግን መሊስናስኒ ክንቅይሮ ንደሊ መልክዕና ብዝተፈላለየ መገዲ ሕጂ እንታይ ሳዕቤን ከም ዘለዎ ግን ኣይንሓስበሉን ኢና ኣይ ብዙሕ ከዓነ ኣይርዳእናኒ በቲ ኩሉ ሰብ ከምኡ ስለ ዝገብር ስኒ እንታይ ሞ ከይጎድኣካ ግን ብጠቅላላ ክንብሎ ንኽእል እዚ ወይላ ንባዕሉ ብጣዕሚ ኬሚካል እዩ እዚ ፀጉርካ ዘለምሾ ዝከኣል መጠን ሕዘይ ተጠቕምናሎ ይሓይሽ እዚኢታት ከምኡ ከዓነ ዝቆርበትካ ያ ዝቅይሮ ሕብሩ ማለት እዩ እሱ ከማን ብጣዕሚ ሓደገኛ እዩ ብጠቅላላ እንታይ ከም ዘለዎ ከዓ ክትፍትሾ ትኽእል ኢካ ባዕልካ ማለት እዩ ከሪአኩም እዩ ከመይ ጌርካ ከም ትፍትሾ ብሕልፊ ኣንስቲ ብዙሕና ከምኡታት ንጥቅም ኣብ ከምኡ ምጥንቃቅ ምስሓሽና መስለኒ ከምኡ ከዓነ ኣወዳት ከማን ኣይሓምቁን እዮም ኣብ ፀጉሪ ምልካይ ገለመለ ሞዳ እዩ ኮይኑ ዘሎ ያ ፀጉርካ ካልእ ሕብሪ ክትገብሮ ሽበት ከዓ የብዝሓልካ እዩ ብዘይብኡ ማለት የስኒ ኬሚካል ኢካ ትገብር ዘለካ ብሎንድ እንድሕር ክትቀይሮ ደሊኻስ ክሳብ ክንደይ ኬሚካል ኣለዎ ማለት እዩ ፀሊም እንድሕር ፀጉርና ኮይኑ መብዛሕ ኩላትና ከዓ ፀሊም እዩ ፀጉርና ኤኒዌይ ሕጂ እንታይ ክብለኩም ዝደሊ ብሕልፊ እዚ ናይ ፀለምቲ ኣፍሮ ኣሜሪካን ፕሮዳክት እሱኢታት ሕጂ ብዙሕ ከማን ኣብ ጀርመን ፍቁድ ዘይኮነ ኣብ ኣሜሪካ ፍቁድ እዩ ኣብ ኣፍሪካ ፍቁድ እዩ እዚኢታት ከማን ምጥንቃቅ የድልየና እዩ ሓንቲ ማሕበር ከማን ኣላ ሊንክ ኣብ ታሕቲ ካትክልኩም እየ ናይ ፀለምቲ ማሕበርያ እዚኢታት ትቃወሞ ሊስታታት ትገብር ብዙሕ ካብቲ ኣፋውስ ወይ ክሬም ወይ ኮስሜቲካ ኩሉ ክብሎ ይክእልኒ ኣነ ኩሉ ኣይመርመርክዎን ግን ብጠቅላላ ክንጥንቅቕ ኣለና ባህለይቴ ጂል ድዩ ወላ ድዩ እዚ መቀይሕ ድዩ እሱኢታት ስኒ ብውሑድ እንተዘይተጠቅምናሎ ይሓይሽ ሓፂሩ ብዝከኣል መጠን ክትፍትሽዎ ትኽእሉ ኢኹም ባዕልኩም እቲኦም ማሕበር ናቶም ዌብሳይት ዘምፅዎ ኣነ ብታሕቲ ሊንክ ሓድገልኩም ይኩሉ ከምኡ ከዓነ ኣብዚ ናይ ፀዓዱ ድኳናት ዘለኹማን ከምኡ ክንጥንቀቀሉ ኣለና ኣብዚ ቀረባ ግዜ ብዙሕ ዴዮዶራንት ካንሰር ከምፅእ ናይ ጡብ መርሚሮሞ ማለት እዩ ኣይናይ ዴዮዶራንት እዩ ከዓነ እቲ ኣሉሚኒየም ዘለዎ ኣሉሚኒየም ማለት ከዓነ ትፈልጥዎ ይኹም ኩላትኩም ሓፂን እዩ ኣብ ይገብርሉ ነይሮም ነቲ ዴዮዶራንት መታነ እንድሕር ርሂፅካ ተባሃፅካ ከይወፅእ ወይ ከይጨኖ ምሽ ኣለኩም ሕጂ ግን ክልኩል እዩ ኣብ ብዙሕ ሕጂ ኣብ ጀርመን ሕጂ ክልኩል መብዛሕትኡ ዴዮዶራንት ኣሉሚኒየም ዘይብሉ ኢሎም እዮም ዝሸጥዎ ዘለዉ እዚ ኣብ ዝቀረባ ግዜ ዝተቀየረ እዩ ግን እዚ ኩሉ ዓመታት ክንደይ ሰባት እሱኦም ዝጥቀሙ ነይሮም ሓካይሽ ንድሕር ተሓፂብካ ካ ዴዮዶራንት ኣየድልየካን እዩ ብጥዑይ ቀፃሊ እንድሕር ኣነ ይጥቀምኒ ንኣብነት በርከ እንድሕር ተሓፂብካ ቀፃሊ ኣየድልየካን እዩ ኖርማል ብሳምናን ማይን እኩል እዩ ባህሊ ቅድሚ ሕጂ ዝኩሉ ዓመታት ከማን ወዲ ሰብ ብዘይብኡ እዩ ዝነብር ነይሩ ሕጂ መፅኡ ዝኩሉ ዴዮዶራንት እዚ ዶ መቸም ከምኡ ከዓኒ ኣብ ኣፍሪካ ንኣብነት መብዛሕትኡ ድስትታት ኣሉሚኒየም ግን ካንሰር የምፅኡ ከፍርሓኩም ኣይደልን እየ ከምዚኢታት ከምፅእ ከለኹ ግን ምፍላጡ ኣገዳሲ ስለዝብል እየ ሕጂ ኣብ ኤርትራ መብዛሕትኡ ድስትታት ኣሉሚኒየም ወይ ኣብ ኣፍሪካ ብጠቅላላ ትዝሓሰረ ሓፂን ስለዝኮነ እቲ ዝቀሊል ከዓ ማኒፋክቸር ክትገብሮ ትኽእል ማለት እዩ ሕጂ ምስቲ ንሕና ከዓ ነነዊሕ ኢና ንቆልዎ ዝኮነ መግቢ ኣሎራ ኣብቲ መግብናስ ኣሉሚኒየም ቀፃሊ ንበላዕ ኣለና እሱ ከዓ እንታይ ዘምፅእ ሕማማት የምፅእ ከም በዓል ካንሰር ድዩ ካልእ ሕጂ ምፍላጡ ኣገዳሲ ስለዝብሎ እዩ ጠስሚ ወይ ኣዋዘ ወይ ዘይቲ ከማን ኣብ ጎማ እንድሕር ዘይገበርናዮ ይሓይሽ ወይ ካብ ጎማ እንድሕር ዘይገዛእና ይሓይሽ ብርክቲ ዘይቲ ነቲ ፕላስቲክ የውፅእ እዩ ኣብቲ ፕላስቲክ ቀመማት ዘሎ እዚ ሚክሮፕላስቲክ ይበሃል ሽዑ ኣብ ደምና እዩ ዝኣቱ እሱ ከዓነ ክሳብ ሆርሞንና ዝቀያይር እዩ ዝኸውን ባዕልኩም ክትፍትሽዎ ትኽእሉ ኢኹም እዚ ኩሉ ዝብሎ ዘለኹ ከምኡ ከዓነ እንጀራ ንኣብነት ኣብ ጎማ ኢና ንገብሮ እዚ ናይ ጉሓፍ ጎማ እቲ ናይ ጉሓፍ ጎማ ንባዕሉ ኣፋውስ ኣለዎ ኩሉ ዘይኮነ ገሊኡ መብዛሕትኡ ኣለዎ ኣብ እንጀራና ከዓነ እቲ ኣፋውስ እዩ ዝኣቱ ከምኡ ከዓነ እዚ ሚክሮዌለ ሕጂ ኣብ መብዛሕትኡ ግዜ ኣብ ወፃእ እንዳወፃእተኛታት ወይ ዘይፈልጥዎ ጥራይካ ትረክብ መብዛሕትኦም ፀዓዱ ዳርጋ ሓዲጎሞ እዮም ብርኪ ጉድኣቱ ስለዝፈልጥዎ ብዙሓት ይቃወሙ እዮም ኖኖ ጉድኣት የብሉን ይብሉ እዮም ኣነ ግን ኣይኣምነሉን እየ ከማን እቲ ምግቢ እንድሕር ጥዕምካዮ ማይ ዝጥዕም ሚክሮዌለ ኣነ ገዚአ ይፈልጥኒ ኣይፈቱን እየ ከዓኒ ሓፂር ጨው ንኣብነት ጨው ስኒ ኖርማል መዓልታዊ ንጥቀመሉ እዩ ምሽ ግን ብላው ሶይረ ዝበሃል ኣለዎ ብእንግሊዝ ከዓ ፕሮሲክ ኣሲድ ይበሃል
እዚ ኩሉ ኣፋውስ ኢ 535 ኢ 536 እዚታት ኩሉ ኣብ ጨው ኣሎ ንኣብነት መብዛሕትኡ ግዜ እዚ ኢ ዝበሃል ከማን ምጥንቃቁ የሓይሽ ኢ ዝብል እንተተኻኢልኩ እቲ ጨው መታን ከይላጋገብ እንዲዮም ዝገብሩሉ እንድሕር ክኢልኩም ቁሩብ ሩዝ ጌርኩም ኣብቲ ጨው መነስነሲ ጌርኩም ምስ ጨው እንድሕር ጌርኩምሉ እቲ ሩዝ እኹል እዩ ሩዝ ኖርማል ሩዝ ንቁፅ ማለት እዩ ኣነ ከምኡ እየ ዝገብር ንኣብነት ከምኡ ከዓ ዶኩሜንቴሽን ቅድሚ ክንደይ ዓመታት ዝረኣኽዎ እዚ ዚንጎ ኣብ ኣፍሪካ ዝሽየጥ መብዛሕትኡ ወይ ዳርጋ ኩሉ ካብ ቻይና እዩ ዝመፅእ እሱ ከዓ ነቲ ዚንጎታት ኣስፔስት ኣለዎ እዚ ከማን ኩልኩል እዩ ኣብ ጀርመን ንኣብነት ኣስፔስት ማለት ከዓ ስሚ እዩ ስለዚ ካብ ዚንጎ ማይ እንድሕር ሰቲኻ እቲ ኣስፔስት ትሰትያ ኣለካ ማለት እዩ ኣስፔስት ከዓ ጥሩ ዝበለ ስሚ እዩ ከምኡ ከዓ እዚ ባትሪ ስቁልና ንድርብያ ኣብ ዓድና ተኺሉ ኣብቲ መሬት እዩ ዝኣቱ ኣብቲ መሬት ምስ ኣተው ከዓ እንታይ ይኸውን እዩ ኣብቲ ማይና ንሰትዮ እዩ ዝኣቱ ማለት እዩ እዚ ከማን ካንሰር ገለመለ የምፅእ እዩ ስለዚ እቲ ብጠቅላላ ክብል ዝደሊስኒ እዚታት ኩሉ ምፍላጥ ኣገዳሲ እዩ ከምኡ ከዓ እዚ ናይ ልቺ ላይት ባልብ ግሉብየን ብጀርመን እሱ ከማን ሕጂ ንኣብነት ኣብ ዝዓድፍ ኣብ ፍቁድ ኣብ ውሱን ጉሓፍ ኢካ ትጉሕፎ ባትሪ ከምኡ እዚታት ኣብ ኣፍሪቃ ግን ስቁልና ኢና ኣብ መሬት ንጉሕፎ ኣብቲ መሬት ኮይኑ ከዓነ ኣብቲ ማይና እዩ ዝኣተው እቲ ኣፋውስ ማለት እዩ ስለዚ እዚታት ሕጂ ቪድዮ ሰሪሐ ኣለኹ እሰራኣይዋ እዚ ግን ከመይ ጌርና ክንፍትሾ ንኽእል ዝኾነ ኮስሜቲክ ዘይምብዛሕ ይሓይሽ ዝኾነ ኬሚካል ዘይምብዛሕ ይሓይሽ ክብል ይደሊ ኣብዚ ማለት እዩ ዝኾነ ነገር ከዓነ ክንሓስበሉ ኣለና ተሸይጡ ማለት ጥዕና ኣለዎ ወይ ፍቁድ እዩ ማለት ኣይኮነን ይጠቅመና ማለት ኣይኮነን ናይ ግድን ከዓ የድልየና ድዩና ንመርምራ ነብስና ኮድ ቼክ ትበሃል ኣላ ቶክስ ፎክስ ትበሃል ኣላ ብእንግሊዝን ብጀርመንን ይኹማን ረኣይዋ ኣፕሊኬሽን እያ ኣብቲ ባርኮድ ዝገዛእኹሞ ኣፋውስ ብኣኣ እንድሕር ክስታይ ጌርኩም ክትፍትሽዎ ትኽእሉ ኢኹም እዚኣ ክብለኩም ይደሊ ክትፍትሽዎ ትኽእሉ ኢኹም ብእንግሊዝ ከማን ክተተርጉሞ ትኽእሉ ኢኹም ብጀርመን ድሕር ኮይኑ ገሊኡ ስለዚ ሊንክስ ኣብ ታሕቲ ዲስክሪፕሽን ቦክስ ክሓድገልኩም ይኩሉ ከምኡ ከማን ንኣብነት ናይ ባኒ ኣብዛ ዓዲ ክሳብ 300 ኣፋውስ እዩ ዝፍቀደሎም ሕብሪ ድዩ ፅቡቅ መታን ክበክዕ ድዩ ገለመለ ክሳብ 300 ኣፋውስ እዩ ዝፍቀደሎም ስለዚ ስኒ እቲ ባኒ ንባዕሉ ስኒ እንድሕር ተኻኢሉ ኣብዚ ክስታይ ክንገዝኦ ኣለና እዚ ውድእ ባኒ ኣብ ዕሹግ ምግብታት እንተጉ ኣጉዲልናዮ ፅቡቅ እዩ ፈርከ ጥዕናና በቲ ገንዘብ ንኽትቦ ኣስቤዛና ኣይንመልሶን ኢና ጥዕናኻ ካንሰር ተጎዲኡ ንክትመልሶ ዝያዳ ኢካ ተጥፍእ ስለዚ እዚታት ኮንሽስ ክንከውን ተስፋ ይገብር ከምኡ ስኒ ከምፃልኩም ክፍትን ይቐጥል ከማን እዚ ናይ ሚክሮቤል ንበይኑ ቪድዮ ክሰርሕ ኦኬ እዚኣ ትፈልጥዋ ትኾኑ ኢኹም ቅድሚ ሕጂ ኣብ ዩቲዩብ ዝሰቐልክዋ እያ ኣብ ቲክቶክ ከማን ኣብ ቲክቶክ ብብዝሒ ተረእያ ከማን ሕጂ ኣነ እንታይ ክርእየኩም ዝደሊ ብሓፂሩ ናይ ካልኦት ሓንሳብ ኣብ ቲክቶክ ዘምፃታ ሓንቲ ከማን እሳ ክንሰምዓ ብሓንሳብ ኮይና ብእንግሊዝ እያ ግን ክንሪኣ ኢና ብሓንሳብ 10 ሰከንድ እዚኣ ከዓ ናይ ሓንቲ ሰበይቲ ዝበለቶ እዩ 10 ሰከንድ اوكي حنسب نسمعها goes into skin goes into your bloodstream and in the bloodstream it'll act like oil and fat okay that goes not just to massage oil for cosmetics it goes for creams and ointments it goes for sea water it goes for fluoridated water it's on the skin it goes into the bloodstream this goes straight across the line. It is very simple. If you wouldn't eat it, on your skin. That goes for cosmetics and other sorry ብሓፂሩ እቲ ኣነ ዝበልክዎ እያ ትብል ዘላ ኩሉ ኣብ ቆርበትና ንገብሮ ኣብ ደምና ይረኣዩ ወይ ኣብ ደምና እዩ ዝኣቱ እዚ ከማን ክንብል ከለና ኣብ ውሽጢ 8 ሰከንድ እዩ ኣብ ደምና ዝርከብ እዚ ከዓ ብመርመራ ዝፈተሽዎ እዩ ሕጂ እቲአን ኣፕሊኬሽን ብሓፂሩ ክርእየኩም እየ ኣብዚ ኣፕሊኬሽን ናይ ንኣብነት ኣብቲ ኣፕሊኬሽን ስቶር ተኣትዉ ኣፕሊኬሽን ስቶር ተኣትዉ ብሕልፊ እቲኦም ኣለርጂ ዘለዎም ወይ ቆለውዕ ዝኾነ ናይ ጥዕና ሕማም ዘለዎም ናይ ጥዕና ፀገም ዘለዎም ወይ ዓበይቲ ከማን እዚአን
انت تقيمكم تصبقوا بركة درو طعنا خان حتى تنكيفولو أشجار مليسو أفاوس بمقبديو بكوسميتيك نحر متسيكا تعالوا كوتشيك تبهالالا فلتي يوكا برودكت تبهالالا ساخمان صبقتيا ويدما توكس فوكس بإنجليزن بجرمانيا خمتي زرد أنا تين كالوت بجرمانين جنت تصبق جرمن كمان حزير دعاكم كوينو أو كم سامافورو يريكا كنديا فاوس كم زلوا نقابلنت يا زغا نتايو نقابلنت حجن زي كستاين حركة فيتنايا حنتي خفتا خابنمو يوكا زي أخفتنا أبدوكان كوينكم كمان كتقبروا تقوليهم حجن عملت زي أفلتيا زي تفلت واهم بقى أخفتني شعو أبتي كود كستاين تقبروا مالتيو just a second. Ecco. أخلاتر إن مالتي شعو كسب كندي أفاوز كم زلو تأفاوز كأ طعي كم زي كونه بحتصيرو زخريكم كفتني بملكت كأيح قتليا إلى أتريكا نحر التقانق كمان زي تفلت أخوينكا تدسب لك خاني نمنتاي حدا جنيان هرمون ديو حدا جنيان عخا ريسكانت ديو كسب كندي ريسيكو وي ما أخلاي ريسيكو أزو نتايو كأيح بجا قتليا تقتليا كأ ያ ፀገም የብሉን ማለት እዩ ብዙሕ ግን ብዙሕ ቀመማት ዘለዋ እዚኣ ብዙሕ ግዜ ስለ ንጥቀመላ ብኸመይ እያ ኣምፅያ ካልእ ከዓ ከምኡ እቲ ክቡር ፕሮዳክት ከማን ዝበሃል ሕጂ በብሓደ ክሪአኩም ክብት ዝበለ እዩ ማለት ባዕልኩም ፈትሽዎ ኣብ ገዛኩም ዘሎ በርከ ኩላትና ዝተፈላለየ ፕሮዳክት ኢና ንጥቀም ኣነ ጥራይ ክብለኩም ዝደሊ ኣንፈት ክህበኩም ባዕልኩም ከዓ ኣብ ድኳን ኮንኩም ከማን ክትፍትንዎ ትኽእሉ ኢኹም በዚአን ኣፕሊኬሽን ቅድሚ ምግዛእኩም እቲ ዝገርመኩም ግን ኣነ ሕጂ ትማሊ ዝተፈላለየ ፕሮዳክት ፈትሸዮ እቲ ኣብ ኣልናቱራ ሕጂ ንኣብነት ኣብ ኣልናቱራ እቲ ፕሮዳክት ብዘይ ኣፋውስ ኩሉ እዩ ዝመስለና ኣብኡ ኸማን ሓደ ክልተ ውሑድ እዩ ግን ክስታይ ፈውሲ ዘለዎ ኣለዎ ስለዚ እስኻትኩም ኣነ እንታይ ክብለኩም ይደሊ ክቡር ድዩ ሕሱር ድዩ እሱ ይኮነን ኣገዳሲ ኣብ ብዮ ዝበሃል ድኳን ከማን እንድሕር ገዚእኹም ሞ ክትፍትሽዎ ኩሉ ግዜ እቲ ዘለኩም ማለት እዩ ማለትኒ ቶታሊ ብዘይ ኣፋውስ ክትነብር ኣይትኽእልኒ ኢኻ ወራ ኩሉ ኬሚካል ፍሪ ክትነብር ከቢድ እዩ ኣብዛ ዓዲ ድሮ ኣብቲ መግብና ኣሎ ድሮ ነተንፍሶ ከማን ናይ መካይን ኣሎ ፀገም ግን እቲ ኣገዳሲ ዝብሎ ኣነ እንታይ እዩ ኮንሽስ ክንከውን ድማ ከዓነ ያ ዕሹግ ምግብታት ምቕናስ ማለት 100% ኦርጋኒክ ክትነብር ብጣዕሚ ከቢድ እዩ ኣብ ዓድና ምናልባት ኣብዛ ዓዲ ግን ብጣዕሚ ከቢድ እዩ ድማ እቲ ክንፈልጦ ዘለና ከዓ ንኣብነት ኣብ መግቢ ጥራይ ኣይኮነን ኣብቲ ንኣብነት ኣብ ክስታይ እዚ ኣብ ስንና ንገብሮ ኸማን ኣብ ሕክምና ኣማልጋም ዝበሃል ኣሎ ትፀሊም እሱ ኸማን እንተተኻኢሉ ዘይምግባር ኦኬ ሕሱር እዩ ካብ መንግስቲ ትነብር እንድሕር ኮንካ ከይሓተቱካ እዮም ከማን እሱ ዝገብሩልካ ብዝከኣል መጠን ግን ዝያዳ ከፊልካ ወይ ብራትን በብቁሩብ ጌርካ ከፊልካ ንስንኻ ክትዕርዮ ሕሸካ ካብ ስሚ ኣብ ክስታይ ኣብ ስንኻ ክትገብር ኣብዚ እዋን እዚ መስለና ከማን ኩልኩል እዩ ኣብዚ ዝቐረባ ግዜ እዮም ቀይሮሞ ብርከ ያ ናይ ብሓቂ ሕማማት ስለ ዘጥሪ እቲኦም ኣማልጋም ዘለኩም ከዓነ ኣብኡ ከማን ዝያዳ ኢንፎርሜሽን ወሲድኩም ክተውፅዎ ትኽእሉ ኢኹም እዚ ከማን ኣገዳሲ ይብሎ ማለት እዩ ከምኡ ከዓነ ኣብ ታምፖንስ ንኣብነት ኣብ ታምፖንስ መዓት ኣፋውስ እዩ ዘሎ እሳ ድሓር ኣብ ቲክቶክ ሼር ክብለልኩም እቲኣ ክስታይ እቲኣ ቪድዮ ሓንቲ ቪድዮ ላ ብዛዕባ ታምፖንስ ብጣዕሚ ሓደገኛ ዝኾነ ንደቂ ኣንስትዮ እንተተኻኢሉ እሱ ኸማን ዘይምጥቃም ይሓይሽ ያ ወይ ድማኒ 100% ኮቶን ዝበሃል ኦርጋኒክ ዝኾነ ክትጥቀማ ፈትና ማለት እዩ ኣሎ ግን ክስታይ ኣብ ፍሉይ ድኳናት እሱ ዝርከብ ግን ከምዚ ዝብለኩም ዘለኹ ኩሉ ክትፍትሾ ትኽእል ኢኻ እቲ ደስ ዝብለካ ከዓነ ንኣብነት ከም ሓበሬታ ጥራይ ክብለኩም
እዚ ትፈልጥዎ ትኾኑ I don't know እዚ ኣብ ዝኾነ ድኳን ይኹን ዝርከብ ሕጂ ቀደም ኣብ ዲኤም ኣብ ሮስማን ጥራይካ ትረኽቦ ነርካ ሕጂ ግን ኣብ ኣልዲ ከማን ኣሎ ብኣምሆ ሪአዮ እዚ እንድሕር ንኣብነት ፍሩታታት ኤያትበያን ድዩ እዚ ለሚን ድዩ ዝኾነ ምስ ቅራፉ ማለት እዩ እንድሕር ወይ ኮሚደረ ከማን ኩሉ ምስ ቅራፉ ከይቀርደድካ ማለት እዩ ሳላጣ ከማን ኣፋውስ ይገብርሉ እዮም ምሽ እንድሕር ክስታይ እቲ ኣፋውስ ክትቅንስሉ ደሊኹም ማለት ከም ዝወፅእ ካብቲ ፍሩታ ወይ ካብቲ እኽልቲ ካብቲ ትካላት ዝበሃል እሱ ክስታይ ካብዚ ሓደ ማንካ ዓባይ ማንካ ወሲድኩም ኣብ ማይ ተኣልክዎ ን15 ክሳብ 30 ደቂቕ እቲ ፍሩታታት ተኣልክዎ ብሕልፊ እዚኦም ኣለርጂ ዘለዎም ድዩ ወይ ድማ ያ ንኣብነት እዚኦም ኣውቲስት ቆለውዕ ብጣዕሚ ክስታይ ዝያዳ ክትጥንቀቐሎም ኣለካ ኣብ መግቢ ንዕኦም ሕጂ ኣገዳሲ እዩ እዚ ናትሮን ንባዕሉ ንብዙሕ ነገር ክትጥቀመሉ ትኽእል ኢኻ ኤክስትራ ቪድዮ እንድሕር ደሊኹም ንገሩን ኢኹም ካልእ ኸማን ክትጥቀመሉ ትኽእል ኢኻ ኣገዳሲ ዝብሎ ንምፍታኑ እዚአን እቲአን ቀንዲ ነጥብታት እቲአን ቪድዮ ናይዚ ካልእ ኸማን ኣብ ቲክቶክ ኣገዳሲ ቪድዮ ዝብሎ ከምኡታት ኣሎ እንቲኦም እንግሊዝ ትፈልጡ እሰን ሼር ክብለን ክፍትን እየ ድሓር ምስ ወፃኹ and ፈትንዎ እቲ ኣፕሊኬሽን ንገሩኒ እንታይ ከመይ ረኺብኩሞ and ብሕልፊ ከዓ ከምቲ ዝበልኩ ኣብቲ ቪድዮ እቲ እንዳፀለምቲ ዝሽየጥ ኣቑሑት እሱ ከዓ ሞ ኬሚካል ኣለዎ ኣብዚ መብዛሕትኡ እቲ ናይ ፀለምቲ ፕሮዳክት ዝበሃል ኣፍሮ ፕሮዳክት ሞ ኬሚካል ኣለዎ እዚ ክንፈልጦ ኣለና ገሊኡ ኸማን ኣብ ኣሜሪካ ጥራይ ዝሽየጥ ኣሎ ኣብዚ ዓዲ ክሽየጥ ዘይፍቀድ ኣሎ ኣብ ከምኡ ኸማን ኮንሽንስ ማይንድ ኮይና ማለት ናትና ውሳነ እንዲዩ ዓይናይ ፕሮዳክት ከም ንወስድ ግን ንምፍላጡ ወይ ንምቕናሱ ፅቡቅ እዩ ማለት እዩ ብርከ እቲ ፀገም ዘሎ ድሓር ምስ ሓመምካ ኣይርዳእካን እዩ ኸማን ብምንታይ እዩ እቲ ኬሚካልስ ከዓ ኣብ ነብስና ይእከብ እዩ ከምኡ ከዓ ካብ ጨና ኸማን ጨና ሕጂ ትማሊ ናተይ ፈቲነ እንቲአን ጨና ዘለዋኒ ኩሉ ንሆርሞን ናትና ክስታይ ይገብሮ እዩ እዚ የስተናብሎ እዩ እቲአን ናተይ ሕጂ ዝፈትንኩን ኣብኡ ኦርጋኒክ ዝኾነ ጨና ኣሎ ድዩ ይህልው እዩ እናተይ ግን እዚ ዶልቸ ጋባና እዩ ዝፈቱ እቲአን ክልተ ዘለዋኒ ኣይስ ክስታይ ያን ኣዘዞ ፅቡቅ ኣይኮነን ንኣብነት እያ ስለዚ እንተ ብዝከኣል መጠን ኣብ ቆርበትና ክንገብሮ የብልናን ኣብ ክዳውንትና ወይ ድማ ፅቡቅ ጌርና ክነተንፍሶ የብልናን ብብዝሒ ማለት እዩ እሱኢታት ከዓ ኣብቲ ኣፕሊኬሽን ክትሓትወን ትኽእሉ ኢኹም እቲ ገሊኡ ፕሮዳክት ከም ንኣብነት ዶልቸ ጋባና እቲ ኮድ እንድሕር ዘይብልኩም እቲ ሽም እቲ ባኮ ስለ ዘይነበረን እቲ ባኮ ስለ ዝደርበኽዎ ብሽሙ ኸማን ክትረኽቦ ትኽእሉ ኢኹም እቲ ኮድ እንድሕር ዘይብልኩም ወይ ድማ እንድሕር ንኣብነት ናይ ፀለምቲ ፕሮዳክት ኣለኩም ከዓኒ ወይ ዝኾነ ፕሮዳክት ኣብኡ ዘየለ ከምዚ ሪኩዌስት ክትገብሩ ትኽእሉ ኢኹም ክትሓትዎም ትኽእሉ ኢኹም እዚኣ ስኒ ናይ እዚኣ ዝያዳ ክፈልጥ ደስ ምስ በለኒ ኢልኩም ክትሓቱ ትኽእሉ ኢኹም ኣብ ከምኡ ክስታይ ክትገብሩ ፈትኑ ኣዞ ዝያዳ ኮንሽስ ማይንድ ኮይንኩም ማለት ብርድኢት ማለት እዩ ውሳነ ኩሉ ግዜ ናትና እንድዩ ክትፍትሽዎ ፈትኑ እቲ ዝሕዝነካ ከዓኒ ኣብዚ ዓዲ ኩልኩል ዝኾነ ሓንቲ ኣርቲክል ፅብቕትላ ኣብ ኢንተርኔት ዝረኸብክዋ ማለት እዩ እንድሕር ደሊኹም ኣብ ታሕቲ ክልጥፈልኩም ይኽእል እየ ብዙሕ ፕሮዳክት ኣብ ኤውሮጳ ጭራሽ ዘይፍቀድ ኣዞ ብዙሕ ኬሚካል ማለት እዩ ኬሚካል ዘይፍቀድ ኣብ ኤውሮጳ ኤክስፖርት ይገብርዎ እዮም እንዳፈለጡ ጎዳኢ ምዃኑ ስለዚ ኣብዚ ዓዲ ዘይሽየጥ ኣብ በዓል ኣፍሪቃ ወይ ኣብ ዝኾነ ካልእ ሃገራት ኣብ ድኻ ሃገራት ብቐሊሉ ይሸጥዎ ማለት እዩ ፅብቕቲ ኣርቲክል ኣላ እንድሕር ደሊኹም ኣብ ታሕቲ ክልጥፈልኩም እየ እቲኣ ክስታይ ኸማን እቲኣ ብእንግሊዝን ብጀርመንን እያ ኸማን ይገርመኩም ይዝቃወምዎ ስለ ዘለው ናይ ከምኡ
እንታይ ትብል ያ ለኽባጣት ኤውሮጳውያን ኣብዚ ዓዲ ኣብ ዓዶም ዝኸልክልዎስ ኣብ ካልእ ዓዲ ኤክስፖርት ይገብርዎ ንገንዘቦም ኢሎም ማለት እዩ ስለዚ እሱ ከዓ ነቲ ሓደገኛ ናይ በዓል ኣፍሪቃ ውሕስና ዘይብሉ ኣቑሑት ምህላው ስለዚ እዚ ከማን ኮንሽስ ማይንድ ክንከውን ኣለና ኣብ ኣፍሪቃ እንድሕሪ ዝኾነ ኣቑሑት ገዚእና ናይ ጀርመን እዩ ካብ ዓዲ ጀርመን እዩ ኤክስፖርት ኢምፖርት ገይሩ እዩ ተባሂሉስ ዝያዳ ጥዕና ኣለዎ ማለት ኣይኮን ብርካ ኣብ ዓዶም ዘይሸጥዎ ኣብ ካልእ ሃገር ይሸጥዎ እዮም ሶ ኩሉ ግዜ እቲ ኢንግሪዲየንትስ እንታይ ኣለዎ ምፍላጥ ፅቡቅ እዩ ኩሉ ክትፈልጦ ትኽእልኒ ኢኻ ብከምኡ ዚአን ኣፕሊኬሽን ጠቃሚ እየን ይብለን ማለት እዩ and ከምኡ ከዓ ኣብ ኣሜሪካ ዝሽየጥ ገሊኡ ኣብ ጀርመን ኢምፖርት ክግበር ኣይፍቀድን እዩ ብርካ ኣብ ኤውሮጳ እቲ ሕግታት ይብርትዕ ካብ በዓል ኣሜሪካ ኣብ ኣሜሪካ ዳርጋ ያ ሞ ክሳይ እዚ ያ ሞ ናፅነት ኣሎ ማለት እዩ ወይ እቲኦም ክሸጥዎ ዝደልዩ ሓይሊ ስለ ዘለዎም ያ ስለዚ እቲኦም ፖለቲካውያን የፍቅዱሎም ማለት እዩ እንዳፈለጡ ነቲ ህዝቢ ጎዳኢ ምዃኑ ኣብኡ ከማን ካልእ ቪድዮ ኣላ ዝረኣኽዋ ኣገዳሲት ዝብላ ኦልሞስት ክስታይ ብድብድቡ ትብል 99 ሕማማት ኣብዚ እዋን እዚ ብሰንኪ ዝተፈላለየ ንጥቀመሉ ኣቑሑት ድዩ ንኣብነት መፃወቲ ናይ ቆልዑ ከማን ኣብ ኣፎም 10 ግዜ ዝእትውዎ ስኢታት ከማን ኣፋውስ ኣለዎ ብዙሕ ነገር ኣብቲ ኮቸክ ብዝያዳ ብስእልታት ከማን እቲኦም ጀርመን ዘይትኽእሉ ከማን ናይ ዝኾነ ናይ መፃወቲ ገለ ከማን ክትፍትሹ ትኽእሉ ኢኹም ኣብቲ ኣፕሊኬሽን ስለዚ ስኒ እቲ ትበልዖ ጥራይ ኣይኮነን እቲ ትሕዞ ኣብ ኢድካ 10 ግዜ እቲ ትጥቀመሉ ኣቑሑት ገለ ከማን ብርከ እንድሕር ሒዝካዮ ሶ ኣብ ደምካ ይኣትዋ ኣሎ እቲ ኬሚካል እንድሕር ረሃፅ ኣለና ኩሉ ግዜ ነው ያ ሶ ብዙሕ ነገር እዩ ኣይ ዶንት ኖ ቲኤን ቪድዮታት ዘለዋ ብዛዕባ ከምዚ ሼር ክብለን ክፍትን እየ ኣይ ሆፕ ክርዳኣኩም and ያ ወይ ድማ ካልእ መዓልቲ ወይ ድማ በብሓደ ከስማዓኩም እንድሕር ደሊኹም ከዓ ንገሩኒ በብሓደ ከስማዓኩም ክፍትን እየ ኣብ ታሕቲ ፀሓፉለይ ኤክስትራ ናይ ከምኡ እሱ እንዳስማዓኹም እቲ ቪድዮ ዝብል ከዓ ብትግርኛ ብዓቕመይ ክነግረኩም እንድሕር ደሊኹም ኣብዚ ከይነውሓኩም ሕጂ እቲ ብእንግሊዝ ስለ ዝኾነ ወይ ብጀርመኒ መብዛሕትኡ እቲ ቪድዮታት ዝረኽቦ ኣነ ሶ ኣገዳሲ እዩ ግን ኮንሽስ ክንከውን ብሕልፊ እዚኦም ሚክሮቬቭ ማይክሮቬቭ ዘለኩም በጃኹም ማይክሮቬቭ ኣይትጠቀሙ ፕላስቲክ ብዝከኣል መጠን ኣይንጠቀም ብዝከኣል መጠን ማለትስኒ ፀባ ሕጂ ንኣብነት ኣብ ፕላስቲክ ኢኻ ትገዝኦ እቲ ኣብ ጥርሙዝ ከማን ክትገዝኦ ትኽእል ኢኻ ግን ዝያዳ ያ ሚዛኑን ገለን ከቢድ እዩ aber auch ክቡር እዩ ከማን መብዛሕትኡ ግዜ ሶ መብዛሕትኡ ግዜ ስኒ ቴትራፓክ ኣብዚ ኖርማል ክስታይ ሳፍት ከዓ ከምኡ ጁስ ድዩ ግን ኩሉ እቲ ንበልዖ ከማን ስኒ ኣብ ፕላስቲክ ዘሎስ ኣብቲ ሚክሮፕላስቲክ ኣለዎ እቲ ሚክሮፕላስቲክ ከዓ ኣብ ነብስና እዩ ዝተርፍ ዓሳ ንባዕሉ መዓት ዓሳ ሕጂ ጥዕና ኣለዎ ግን መዓት ሚክሮፕላስቲክ ከዓ ምስቲ ዓሳ ትበሊዕኻ ብርከቲ ባሕርታት መሊኡ እዩ ፕላስቲክ መዓት ስለ ፕላስቲክ ዘሎ እሱ ከዓ ንዝተፈላለየ ሕማማት ክሳብ ዩኬን ክስታይ ክትገብር ትኽእል ኢኻ ነብሲ ወከፍ ሰብ ስኒ ክንደይ ኪሎ ፕላስቲክ ከም ዘለዎስ ክትፈልጥ ትኽእል ኢኻ ኣብ ነብሱ ማለት እዩ ኣብ ሓንጎሉ ድዩ ኣብ ኩሉ ነብስኻ ስኒ ኣብቲ ያ ነብስናስ እቲ ፕላስቲክ ኣሎ ማለት እዩ ብሓፂሩ ኣብኡ ከማን ዝተፈላለየ ዲቶክስ ክስታይ ኣሎ እንታይ ክትገብር ከም ትኽእል ምናልባት ኣይ ዶንት ኖ ከምፃልኩም ይኽእል እየ ኣይ ዶንት ኖ ካልእ መዓልቲ ኖ ፕሮሚስ እንድሕር ከምኡ ከምፃልኩም ደሊኹም ንገሩኒ ብዓቕመይ ከምፃልኩም ክፍትን እየ ኣዞ ብምንታይ ኣፋውስ ወላ ብምንታይ እንታይ እንተበሊዕካ ወይ እንታይ እንተገይርካ ካብ ነብስኻ ክተውፅኦ ትኽእል ኮምኢታት ኦዳ ግን ዝበለፀስኒ ካብ መጀመርያ ምጥንቃቁ እዩ እምበር ኮንሽስ ማይንድ ምፍላጡ ከዓ ንኻብ ኩሉ እንድሕር ፈሊጥካስኒ ብውሕዱ ዝያዳ ክትጥንቀቕ ትኽእል ከምኡ ከዓኒ ንኣብነት በቲ ነተንፍሶ ናይ ዚአን ማካይን ንኣብነት ራይፍን እዚ ጎማ ናይ ማካይን ምሽ ፍሬኖ ክሕዛ ከለዋ እቲ ትኪ ኣሎ ካብቲ ጎማ ናይ ማካይን እሱ ሕጂ ነተንፍሶ ኣለና እሱ ከማን በቲ ነተንፍሶ ኣብ ነብስና እዩ ዝኣቱ ዘሎ ኣዞ ራይፍን እቲ ናይ ማካይን ማለት እዩ ትረዲኹምኒ ከምኡ ከዓ እቲ ትኪ ናይ ማካይን ኩሉ ስኒ ናብ ብትንፋስና ከማን ስኒ ኣብ ደምና ይኣትዉ ኣሎ ማለት እዩ ሶ ብዙሕ ትገብረሉ ነገር የለን ብርከ ናበይኻ ሞ ክትንቀሳቐስ እያ ናይ ግድን ኢኻ ያ ክትወፅእ ዘለካ ደገ ግን
ማለት ተጠንቂቅካስ ክትጥንቀቕ ከመን ኣይትኽእልኒ ኢኻ ብሓፂሩ ማለት እየ ግን ንምፍላጡ ከዓ ሞ ኮንሽስ ኮንካ ንኽት ከምኡ ከዓ ሜታል እዚ ሜታል ሽብያ ሜታል ኣብ ዝተፈላለየ ብዝተፈላለየ መገዲ ኣብ ነብስና ይኣቱ እዚ ሓፂን ማለት እዩ ሜታልና ሽብያ ሜታል ሶ እሱይታት ከማን ኣሎ ኣብ ነብስና ግን ንፈሊጥካስኒ ዝያዳ ክትጥንቀቕ እዩ እምበር ጭራሽ ከምዘይብልካስ ክትገብር ከቢድ እዩ ስለዚ ብሓፂሩ ከምዚ ኣንፈት ክህበኩም እየ ዝደሊ ድማ ከዓ እቲ መዓልታዊ ዝገብሮ ንጥቀመሉ ከዓ ዝያዳ ንጥንቅቕ እዚ ናይ ንኣብነት እዚ መኾስ ብፕላስቲክ ዘይምጥቃም እዚ እዚ ንቕርድደሉ ኣብ ክንዲ ፕላስቲክ እዚ እንታይ ዝበሃል ሆልስ እዚ ሓፂን እዚ እንታይ ሆልስ እስከ ፀሓፍለይ ዕንጨቲ ክንጥቀም ኣለና and ከምኡ ከዓኒ ጠስሚ ሕጂ ብዙሕ ግዜ ወይ ኣዋዝ ወይ ዝኾነ መግቢ ኣብ ፕላስቲክ ንገብር ብዝከኣል መጠን ኣብ ፕላስቲክ ክንገብሮ የብልናን እቲ ፕላስቲክ ከማ ናይ ምግቢ እንድሕር ኮይኑ ብሕልፊ ጠስሚ ንነዊሕ ግዜ ስለ ንገብሮ ኣብኡ ነቐምጦ ፅቡቅ ኣይኮነን ኣብቲ ጠስምና እቲ ፕላስቲክ ዝኣቱ ናይ ምግቢ ፕላስቲክ እንድሕር ኮይኑ ከማን ኢትስ ኖት ጉድ ስለዚ ኩሉ ግዜ ጥርሙዝ ክንጥቀም ኣለና ንኣዋዝ ድዩ ንጠስሚ ድዩ ንዝኾነ ንነዊሕ ግዜ ተቐምጦ ወይ ንጥዕና ኢልካ ዝኾነ እዚ ክስታይ ትገብር ምሽ ብጅንጅብል ዲኻ ዘይቲ ጌርካ ተቐምጦ ወይ መዓር ጅንጅብል ገለመለ ጌርካ ኣብ ጎማ ክኸውን የብሉን ዝበለፀ ኩሉ ግዜ ጥርሙዝ እዩ ኣብኡ ከዓ ዝተፈላለየ ጥርሙሳት ኣሎ ጥርሙዝ ይሓይሽ ማለት እዩ ከምኡ ከዓ ንእንጀራ ብብዝሒ ዝረኣይ እዚ ሕጂ ኣብ ሕብረተሰብና ስለዝኾነ እየ መሊሰ ዝጠቕስን ዘለኹ እምበር ኣብቲ ቪድዮ ጠቒሰ ኣለኹ ንእንጀራ ከማን ኤክስትራ ክስታይ ኣሎ እዚ ፕላስቲክ ኣሎ ናይ መግቢ ወይ ድማኒ ጨርቂ ጌርና እቲ ጨርቂ ከዓኒ ብብዝሒ ኦሞ ክኸውን የብሉን ብብዝሒ ኦሞ ይኮነን ክሕፀ ዘማለትኒ እቲ ኦሞ ንባዕሉ ኣብኡ ከማን ብዙሕ ክስታይ እንጂ ዘሎ ኬሚካልስ ኦሞ ንባዕሉ ግን ኣሎ ከዓ ኦሞ ብዘይ ኬሚካልስ እቲኦም ኣለርጂ ዝገለ ዘለኩም ናይ ግድን ካልእ ኦሞ ኢኹም ትጥቀሙ በርከ ኦሞ ከዓኒ በርከ ኣብ ነብስና ኣሎ ኖ ኣብ ነብስና ይኣቱ እቲ ኦሞ ከማን ምስ ተሓፀበ ሶ እቲ ጨርቂ ከማን ብዝከኣል መጠን ብኖርማል ማይ እንድሕር ተለቕሊቓ ብዝያዳ ዝበለፀ እዩ ሽዑ ነቲ እንጀራ ኣብ ጨርቂ ጌርካ ብልዕሊኡ ከዓ ፕላስቲክ እንድሕር ጌርካሉ ይሓይሽ ወይ ድማ ኣብ ከምዚ ናይ ቶርታ መቐመጢ እቲ እንጀራ ክትገብሮ ይሓይሽ ካብ ኣብ ፕላስቲክ ድማ ኣብቲ ናይ ጎሓፍ ፕላስቲክ እሱ ከዓ ፅቡቅ ኣይኮነን ብርከቲ ናይ ጎሓፍ ፕላስቲክ ከዓ ዝያዳ ኣፋውስ ይገብርሉ እዮም እቲ ናይ ጎሓፍ ፕላስቲክ ማለት እዩ ኤንድ መወዳእታ ከዓ ኣባ ብዙሕ እንድዩ ኢኻ ትዝክር ክዳውንቲ ሲንቴቲክ ክዳውንቲ ኣብ ኣወዳት እኳ ውሕድ ይመስለኒ ግን ኣብ ኣዋልዲና ብብዝሒ ከምኡ ንርኢ ግን ኣብ ኣወዳት ከማን ኣሎ ሲንቴቲክ ክዳውንቲ ፅቡቅ ኣይኮነን ሲንቴቲክ ማለት ከዓኒ እዚ ፕላስቲክ ዘለዎ እዚ ብብዝሒ ፕላስቲክ ዘለዎ ኮቶን ክንጥቀም ኣለና ሲንቴቲሽ ፋዛን ይበሃል ብጀርመን እዚ ኤላስታን እዚ ፕላስቲክ ዘለዎ ብብዝሒ ፍሉጥ ክስታይ ትፍልልዩ ትፈልጥዎ ትኾኑ ኮቶን ከምዚ ኖርማል እዚ ናይ ጋቢ ዝስራሓሉ ማለት እዩ ኮቶን ቲሸርት ኖርማል ከምዚ ሕጂ እዚ ኣደሬ ሕጂ ኮቶን እዩ እሱ ኮቶን እዩ እዚ ክዳን ናይ ላዕሊ ዝተኸደንኮ ኮቶን እዩ ትሕቲኡ ዘሎ ኩሉ ኮቶን እዩ ሶ ብዝከኣል መጠን ኮቶን ክንክደን ኣለና ብሕልፊ ቆለውዕ ብርከ እሱ ንባዕሉ ከማን ነቲ ሆርሞን ናትካ የዘንብሎ እዩ እቲ ፕላስቲክ ናይቲ ክዳውንቲ ኣብ ነብስና ብደምና ይኣትው ማለት እዩ ሶ ብሓፂሩ ስኒ ብዝከኣል መጠን ከም ናይ ዓድና ከምቲ ኦርጋኒክ ፈቲና ማለት እዩ እምበር ኣይከውን ኩላት ማለት ኣነ ንባዕለይ 100% ኦርጋኒክ ኣይነብርኒ ከምዚታት ክብለኩም ከለኹ ኣነ ናተይ ንባዕለይ ከማንስኒ እንታይ ክንገብር ንኽእል ኣበይ ክንድቀቕ ኣለና ክብለኩም ዝደሊ እምበር ብሕልፊ እቲኦም ኣለርጂ ዘለዎም ወይ ደቆም
ያ ሴንሲቲቭ ዝኾኑ ኣለዉ እዚኦም ሕጂ ኣውቲስት ዝኾኑ ብጣዕሚ ሴንሲቲቭ እዮም ሶ በዓልሳቶም ወይ ብጠቕላላ ቆለውዕ ከዓኒ ቆለውዕ ስኒ እቲ ኢሙን ሲስተም ናቶም ብርቱዕ ስለ ዘይኮነ መከላኸሊ ዝኾነ ሕማም ስለዚ ዝያዳ ክጥቅዑ ይኽእሉ እዮም ወይ ድማ ዓበይቲ ሰባት ከዓ ከምኡ ዝኾነ ሕማማት ድሮ ዘለዎም መሊሶም ያ እቲ ከምዚ ዝያዳ እንድሕር ተወሲኹ ነቲ ሕማሞም ስኒ ፅቡቅ ኣይኮነን ሶ እዚአን እየን ቀንዲ መስለኒ እቲአን ነጥብታት ኤንድ ብዝያዳ ዝኾነ ሕቶ እንድሕር ኣለኩም ወይ እዚኣ ኣምፅልና እዚኣ ዝያዳ ክስታይ ግበርልና እንድሕር ትብሉ ኮይንኩም ከምዚ መፅየ ክነግረኩም ደስ ይብለኒ ኤንድ ግን ኣይ ሆፕ ከዓ ክጠቕመኩም ኤንድ እዚአን ክስታይ ከዓ ፈትንዎን ኢኹም እንታይን ዝበሃላ እዚአን ኣፕሊኬሽን መሊሰ ክደኩመልኩም እየ ቶክስ ፎክስ ብእንግሊዝን ብጀርመንያ ኮድ ቼክ und Yukadia Yaku ትበሃል ከዓኒ ኣላ ማለት እዩ ኩላተን ፅቡቃት እየን ኮድ ቼክ 8 ግዜ ኣብ መዓልቲ ጥራይ ዝፍቀደልካ ኣዞ ኣነ ሕጂ ትማሊ ብዙሕ ፕሮዳክት ፈቲሸስ ሰለስተ ኣለዋ ኺላትና ሓሙሽተ ይመስለኒ ቅድሚኡ ፈቲነ ሶ ኣብኡ ከዓ ከይትስንብዱ ንፅቢሒቱ ኣዞ ኩሉ ብነፃ እዩ ወላ ሓደ ትኸፍለሉ የለን ዩካ ከዓ ትበሃል ኣላ ፈትንዎ ግን ሰለስተ ስለ ዘለዋ ፀገም የለን ብርከት ሓንቲ እንድሕር ንሓደ መዓልቲ ወዲእኻ 8 ፕሮዳክት ከዓ ኣይመስለንን መዓልታዊ ትፍትሹ ግን ኣብ ድኳን ክትከዱ ከለኹም ትፍትሽዎ ማለት እዩ ሕጂ ከማን እቲ ፕሮዳክት ኣብ ገዛኹም ዘሎ ኩሉ ጎሓፍዎ ማለት ኣይኮነን እዚ ከዓ ብጌጋ ከይትርድእዎ ጃስት ያ ንዝመፅእ ዘሎ ግዜ ካልእ ክትደልዩ ፈትኑ ኣልተርናቲቭ ናይ ኮድ ቼክ ደስ ዝብለካ ኣልተርናቲቭ ትነግረካ ኣልተርናቲቭ ማለት እዚ እንድሕር እዚኣ ሻምፖ ኣርኢኻያ ከምኣ ዝኣመሰለት ብዘይ ኬሚካል ወይ ውሑድ ኬሚካል ዘለዋ ኣብኡ ሊስታት ተርእየካ ማለት እዩ ኣልተርናቲቭ እሱ ከዓ ትፍትሽዎ ማለት እዩ እሱ ይሓይሽ ኢላ ትነግረካ ማለት እዩ ኤንድ ካልእ ናይ ኮድ ቼክ ካልእ እንታይ ነይሩ ያ እዚአን መስለኒ እቲአን ቀንዲ ወይ ዝያዳ ኢንፎርሜሽን ድሕር ደሊኻ ከዓኒ ኣብኡ ኢሜይል ናትካ ትሰደሎም ንኣብነት ናይ ኑቴላ ገለ ሓቲት እዚ ኑቴላ ፈትሸ ኣነ ሶ ኣብ ናይ ኑቴላ ሽዑኡ እዚ ክንህነግረኪ ኣይንክእል ኢና እቲ ሕጊ ተቐይሩ እዩ ዶ ገለ ኢሎምኒ ሽክላ ክስታት ከዓ ነይሩ እዩ ናይ ከምዝባ ከዓ እቲኦም ፕሮዲውሳ ኣብ ዝቐረባ ግዜ ዓመዴ ገለ ከምኡ ሰሚዕ ኣለኹ ገለ ክስታት ነይሩ ከምዚ እቲ ኬሚካል በርከ ቅድሚ ሕጂ ከማን ኣይትጠቀምሉ ገለ ኢሎም እዮም ዝፅሕፉ ነይሮም ሕጂ ግን ከምዚ ሞር ያ እቲ ሰማፈሮ ጥራይ የርእዩኻ ሶ ኣብኡ ከዓ ክስታት ነይሩ እዩ ኣይፍቀደሎም ንገሊኡ መስለኒ ክብሉኻ ነቲ ኑቴላ ፍቃድ ክንሓቶ ኣለና ኢሜይል ናት ክሕደግልና ገለ ኢሎም ኣብኡ ሓዲጎምለይ ኦኬ ኢለ ከዓ ከምኡ ገይረ ግን ኑቴላ ከማን ኤኒዌይ ፅቡቅ ኣይኮነን በርከ ብዙሕ ፓልም ኦይል ኣለዎ ጥዕና ኣይኮነን ኑቴላ ንጥዕናኻ ፅቡቅ ኣይኮነን ብብዝሒ ኣብኣ ከዓኒ ሓንቲ ዴኒስ ካብ ዴኒስ እዚኦም ኣብ ጀርመን ዘለኹ ናይ ዴኒስ ኑቴላ ፅቡቅ እዩ ኣዘ ጥዑም እዩ ከዓ ካብ ኩሉ ግን ያ ክስታይ ዘይብሉ ኣዞ እቲ ኢንግሪዲየንትስ ዘለዎ እቲ ትሕዝቶ ናቱስኒ ፅቡቅ እዩ ብሓፂሩ ዴኒስ ኑቴላ ትብል ኣላ ዴኒስ ከም በዓል ኣልናቱራ እዩ ኣልናቱራ ትፈልጥዎ ትኾኑ ዝያዳ እሞ ኦርጋኒክ ፕሮዳክት ዝሸጡ እዮም ኣልናቱራ ዴኒስ ከዓ ከምኡ ናቶም ውድድር እዮም ኤንድ ያ ናቶም ጥዑም እዩ ዝበሃል ኣነ ኳይ ጣዕም ኮን ግን ክንደይ ሰብ ከምኡ ኢሉንሎ ክገዛእ እንዳበልኩ ኣይገዛእኽዎን ኤንድ ያ ኦላይቭ ኦይል ናተይ ከምኡ ገይረዮ ትማሊ ገሊኡ ያ ኣብ ምግቢ ከማን ክትገብሮ ትኽእል ኢኻ ፅቡቅ እዩ ኢሎ እሱ ፅቡቅ ነይሩ ኩሉ ሚኢት ካብ ሚኢቲ ግን ባዮ እዩ ከዓኒ ብዮ ናይ ፔኒድዮ ነቶ ገዚአዮ ሶ ነቶ እዚኣ ናይ መወዳእታ ገዚኣ ግን ኖርማል ኣብ ፔኒ ከማን ከምኡ ኣለዎም ያ በቃ እዚ እቲ ቀንዲ ኣብ ዘይቲ ከማን ብዝከኣል መጠን ኣብ ክንዳ ኣብ ጎማ ኩሉ ግዜ ኣብ ጥርሙስ ዘሎ እንተንገዝእ ይሓይሽ ሪሊ ኣነ ኣዛ ሓቂ ሓይሽ ክንደይ ዓመታት ኣብ ጥርሙስ ዘሎ ጥራይ ሱ ዝገዝእ ኣብ ጥርሙስ ዘሎ ክንገዝእ ይሓይሽ ወይ ድማ ኣብ ፕላስቲክ እንድሕር ኮይኑ ከዓ ካብ ዘይቲ ክነኣልዩ ካብ ፀሓይ ብዝያዳ ክነኣልዩ ኣለና ብርክት ፀሓይ እንድሕር ኣሎ ከዓ ኣብቲ ፕላስቲክ ሞ እቲ ፕላስቲክ ኣብቲ ዘይቲ ይኣትው ከም ናይ ጠስሚ ከምቲ ዝክብለኩም ዝፀናሕኹ
እሱ እቲ ቀንዲ ነጥብታት መስለኒ ብዙሕ ነገር ክትብል ትኽእል እንዲኻ ግን እቲአን ቀንዲ ነጥብታት እዚአን እየን ክጠቕመኩም ከዓ ተስፋ ይገብር ክሳብ ካልእ መዓልቲ ስስናየት እምነልኩም and thank you bye